ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኮይኑ ንሎሚ ሓሙስ 8 ሚያዝያ ዝተዳለወ ዜናዊ መሰናድኦ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ምሳኹም ዝጸንሕ ሚካኤል ሓድጉ። ፈልማ ግን ብቀንዲ ነጥብታቱ ፍልም። ላዕለዋይ ልኡኽ ኤርትራ ኣብ ህንዲ ናይ ስራሕ ምብጻሕ ይፍጽም ኣሎ። ሎሚ ብዝተገብረ ናይ ላቦራቶሪ ምርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ንኡስ ዞባታት ድገን ሻምብቆን መደባት ኮም ዝመርሖ ከባብያዊ ጽሬት ብጽቡቕ ይትግበር ኣሎ። ኣብ ዜናታት ወጻኢ፣ ኣሜሪካ ንፍልስጤማውያን ናይ 235 ሚልዮን ዶላር ፊናንሳዊ ደገፍ ከም ዘበርክት ኣፍሊጡ። መንግስቲ ሶርያ ብልዕሊ ወታደራዊ መዓስከራት ሰራዊቱ ዕላማ ብዝገበረ መጥቃዕቲ ሚሳይል ንእስራኤል ከሲሱ። ኣሜሪካ ንወታደራዊ ምንቅስቓስ ቻይና ኣብ ባሕሪ ዶብ ቻይና ተኹታኹን ሓደገኛን ክትብል። ዝርዝር ዜና። ኣብ ሪፓብሊክ ህንዲ ናይ ስራሕ ምብጻሕ ዝፍጽም ዘሎ ብሚኒስትር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ምስ ዝተፈላለዩ ሰብ ስልጣን እታ ሃገር ርክባት ኣካይዱ። ልኡኽ ኤርትራ ሎሚ 8 ሚያዝያ ምስ ሚኒስትር ጉዳያት ወጻኢ ዶክተር ጃይሻንካር ከምኡ እውን ኣማኻሪ ሃገራዊ ጸጥታ ሽሪ ኣጂት ዶቫል ኣብ ዝገበሮ ተኸታታሊ ርክባት፣ ኣብ ኩሉ መዳያዊ ክልተኣዊ ምትሕግጋዝን ሓበራዊ ኣገዳስነት ዘለዎም ዞባውን ሃገራውን ጉዳያት ዓሚቕ ዘተ ኣካይዱ። ክልቲኦም ሰበ ስልጣን ህንዲ ሃገሮም ዝምድናኣ ምስ ኤርትራ ንቕድሚት ንምድፋእ ዘለዋ ድሌት ብምርግጋጽ፣ ንዝዓዘዘ ሽርክነት ሓያሎ ዕድላት ከም ዘለዉ ገሊጾም። ኣብ መወዳእታ ክልቲኦም ወገናት ኣብ ማሕበራውን ቁጠባውን መዳያት ምትሕግጋዝ ንምድንፋዕ፣ ንግድን ወፍርን ኣብ ቀንዲ ጽላታት ንምሕያል፣ ከምኡ እውን ስሩዕ ምምኻርን ምልውዋጥ ሓበሬታን ኣብ መንጎ ተዛመድቲ ጽላታት ክግበር ተሰማሚዖም። ናብ ካልእ ዜና ምስ ንሰግር፣ ሓበሬታ ካብ ሚኒስትሪ ጥዕና። ሎሚ 8 ሚያዝያ ኣብ መውሸቢ ማእከላት ዞባታት ማእከል፣ ሰሜናዊ ቀይሕ ባሕሪ፣ ዓንሰባን ደቡብን ብዝተገብረ ናይ ላቦራቶሪ መርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 13 ኣብ ኣስመራ፣ ሰለስተ ኣብ ሰሜናዊ ቀይሕ ባሕሪ፣ ማለት ክልተ ኣብ ናቕፋ፣ ሓደ ኣብ ገልዓሎ፣ ክልተ ኣብ ገለብ ዞባ ዓንሰባ፣ ሓንቲ ድማ ኣብ መንደፈራ ዞባ ደቡብ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ክንክን ክግበረሎም ዝጸንሑ 21 ኣብ ዞባ ማእከል፣ ሸውዓተ ድማ ኣብ ዞባ ዓንሰባ፣ ብጠቕላላ 28 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3393 በጺሑ ኣሎ። 3166 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈለዩ፣ 217 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 8 ሚያዝያ 2021። ኣብ ዞባ ደቡባዊ ቀይሕ ባሕሪ ሰራሕተኛታት መንእሰያት ንቕሓቶምን ፍልጠቶምን ክብ ኢሉ ኣድማዕነቶም ክዓቢ ምእንቲ ብውህደት ኩሎም ኣካላት ይስራሕ ከም ዘሎ ተሓቢሩ። ሓላፊ ሃማመተ ኣብቲ ዞባ መንእሰይ ዑስማን ዓብደልቃድር ብውዳበ ሰራሕተኛታት መንእሰያት ዓሰብ ዝተወደበ ውድድራት ኣብ ዝተዛዘመሉ ኣብ ዘስምዖ ቃል፣ ፍልጠት መሰረት ዕቤትን ምዕባለን ከም ዝኾነ፣ ዘድሊ ፍልጠት ዝዓጠቐ መንእሰይ ድማ ዓንዲ ማእከል ምዃኑ ብምግላጽ፣ መንእሰያት ወነንቲ ዝተፈላለየ ሞያን ፍልጠትን ክኾኑ ኣዘኻኺሩ። ታሪኽ ሕብረተሰብን ሃገርን ናይ ምምዕባልን ምቕጻልን ሓላፍነት ናይ መንእሰያት እዩ ዝበለ መንእሰይ ዑስማን፣ ነዚ ንምስማር ናይ ምንባብ ባህሊ ከጽርዩን ከማዕብሉን ምእንቲ ክለባት ኣንበብቲ ክቖማ፣ ዓቕሞም ዝፍትሽሉ ውድድራት ድማ ክውደብ ኣገዳሲ ምዃኑ ገሊጹ። መንእሰይ ዑስማን ኣብ መወዳእታ፣ ውዳበ ሰራሕተኛታት መንእሰያት ኣብ ኩሉ መሓውራት መንግስቲ ዝርከቡ ሰራሕተኛታት መንእሰያት ንቕሓቶም ከዕብዩን ፍልጠቶም ከስፍሑን ዝዓለመ ምዃኑ ብምጥቃስ፣ እቲ ውዳበ ዕዉት ንጥፈታት ንከሰላስል ብሓለፍቲ ናይተን ትካላት ንዝግበር ምድጋፍ ብምምስጋን፣ ብዝሓየለ ክቕጽል ተላብዩ። ኣብቲ ኣጋጣሚ ብደረጃ ንኡስ ጨናፍር፣ ንኡስ ዞባን ኣብ ዝተኻየደ ውድድራት ንዝተዓወቱ ሽልማት ተዓዲሉ። ኣብ ዞባ ጋሽ ባርካ መደባት ኮም ዝመርሖ ከባብያዊ ጽሬት በድማዕነት ብምትግባር ብጉድለት ጽሬት ዝመሓላለፉ ሕማማት ንምግታእ ዝዓለመ ወፍሪ ብጽቡቕ ይሰላሰል ከም ዘሎ ተገሊጹ። በዚ መሰረት ኣብ ንኡስ ዞባታት ድገን ሻምብቆን ብዝተኻየደ ጎስጓሳት ነበርቲ ኣብ ትግባረ ናይቲ መደባት ብንቕሓት ከም ተሳተፉን ዝወጸ ውጥን ከም ተተግበረን ወኪላት ኤሪና ሓቢሮም። ኣብ ንኡስ ዞባ ድገ ነበርቲ ምምሕዳራት ከባቢ ተክረረት፣ ዓዲ ኢብራሂም፣ ሓሻኪቶ፣ ዓዲ ሸኽ ኣልኣሚን፣ ሎኮችን ግርጅናይን፣ ኣብ ንኡስ ዞባ ሻምብቆ ድማ ነበርቲ ምምሕዳራት ከባቢ ኣይኮታ፣ ኮቲብያን ዓዲ ማእለልን ነቲ መደባት ብምልኣት ምትግባሮም መርኣያ ናይቲ በቢግዜኡ እናበረኸ ዝመጽእ ንቕሓት ከም ዝኾነ ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ከባብያዊ ጥዕና ኣቶ ዓብዱ ያዕቆብ ገሊጹ። ሓለፍቲ ኣገልግሎት ጥዕና ናይቲ ንኡስ ዞባታት ብወገኖም ትግባረ መደባት ከም ዝመርሖ ከባብያዊ ጽሬት፣ ኣብ ርእሲ እቲ ኣብ ምግታእ ብጉድለት ጽሬት ዝኽሰቱ ሕማማት ዘለዎ ጉሉሕ ኣበርክቶ፣ ኣብ ትካላት ጥዕና ንዝረአ ጻዕቂ ኣብ ምንካይ እውን ዘይነዓቕ ተራ ከም ዘለዎ ኣብሪሆም። ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ፣ ከምኡ እውን ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ብወገኖም፣ ትግባረ ከም ዝመርሖ ከባብያዊ ጽሬት ብሰንኪ ዝተፈላለዩ ምኽንያታት ብምዕሩይ ክሰላሰል ብዘይምጽንሑ፣ ኣብቲ ዝተተለመሉ እዋን እኳ እንተዘይተዛዘመ፣ ሳላ ዝተኻየደ ጽዑቕ ጎስጓሳትን ኣስተምህሮታትን ግን ገስጋሱ ዝምስገን ምዃኑ ገሊጾም። ነበርቲ ክለውሊዕ ንኡስ ዞባ መንደፈራ ዝሓለፈ ክራማት ብዝወቕዐ ዝናብ ተበላሽዩ ንምንቅስቓስ ተሽከርከርትን ኣጋርን ኣጸጋሚ ኮይኑ ዝጸንሐ ናይ ሓመድ ጽርግያ ብወፈራ ይጽግኑ ኣለዉ። እቲ ብስራሕ ብደገፍ ማሽነሪ ይዕመም ከም ዘሎን ምድግዳግ ብምሩጽ ሓመድ ከም ዘጠቓልልን ኣነባባሪ ዓዲ ኣቶ ናስር ዓብዱ ሓቢሩ። ነበርቲ ብወገኖም ብሰንኪ ምብልሻው ናይቲ መስመር ሕሙማትን ነብሰ ጾራትን ናብ ትካል ጥዕና ንምብጻሕ ክሽገሩ ምጽንሖም ብምግላጽ፣ በዚ ገንዘቦምን ግልበቶምን ኣዋሂዶም ዝዓምዎ ዘለዉ ስራሕ ጸገሞም ከም ዝቃለል ጽኑዕ እምነቶም ገሊጾም። ንሳቶም ኣስዒቦም ምምሕዳር ንኡስ ዞባ ንዝገበረሎም ናይ ማሽነሪ ደገፍ ኣመስጊኖም። ክቡራት ተዓዘብቲ፣ ድሕሪ ዝሓጻር መሰጋገሪት ሃገራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዚና ኢና ነመስግን። ዜና ወጻኢ። ምምሕዳር ፕረዚደንት ጆ ባይደን ንፍልስጤማውያን ናይ 235 ሚልዮን ዶላር ፊናንሳዊ ደገፍ ከም ዘበርክት ትማሊ 7 ሚያዝያ ኣፍሊጡ። ሰለስተ ሲሶ ካብዚ ፊናንሳዊ ደገፍ ንወኪል ስደተኛታት ፍልስጤም ናይ ሕቡራት ሃገራት ማለት ኣንርዋ ከም ዝግበር ዝገለጸ ምምሕዳር ፕረዚደንት ባይደን፣ ርእሰ ምምሕዳር ፍልስጤም ተቋሪጹ ኣብ ዘሎ ዘተ ሰላም ማእከላይ ምብራቕ ሱታፌኡ ከረጋግጽ ትጽቢት ከም ዝግበር ሓቢሩ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ዝሃቦ ጋዜጣዊ መግለጺ፣ እቲ ደገፍ 75 ሚልዮን ዶላር ኣብ ምዕራባዊ ገማግምን ወሽመጥ ቃዛን ኣብ ቁጠባውን ምዕባላውን መዳያት ዝውዕል፣ ኣብ መደባት ምህናጽ ሰላም ዝውዕል 10 ሚልዮን ዶላር፣ ከምኡ እውን ንኣንርዋ ዝብርከት ናይ 150 ሚልዮን ዶላር ፊናንሳዊ ምወላ ከም ዘጠቓልል ሓቢሩ። ርእሰ ምምሕዳር ፍልስጤም ነቲ ብምምሕዳር ፕረዚደንት ትራምፕ ዝቐረበ እማመ ሰላም ማእከላይ ምብራቕ ድሕሪ ምንጻጉ፣ ኣሜሪካ ንፍልስጤማውያን ትገብሮ ካብ ዝነበረት ፊናንስያዊ ደገፍ እቲ ዝዓበየ ክፋል ከም ዝቖረጸት ይዝከር። ብሰንኪ ምቑራጽ እቲ ምወላ፣ ወኪል ስደተኛታት ፍልስጤም ናይ ሕቡራት ሃገራት ማለት ኣንርዋ፣ ዓመታዊ ካብ ኣሜሪካ ዝረኽቦ ዝነበረ ናይ 360 ሚልዮን ዶላር ምወላ ብምስኣኑ፣ መሰረታዊ ጠለባት ፍልስጤማውያን ስደተኛታት ንምምላእ ተሸጊሩ ምጽንሑ ይሕበር። ኣንርዋ ኣብ ወሽመጥ ቃዛ፣ ምዕራባዊ ገማግም፣ ሊባኖስ፣ ዮርዳኖስን ሶርያን ኣብ ዝርከብ መዓስከራት ስደተኛታት ተዓቒቦም ንዝርከቡ ልዕሊ 5.7 ሚልዮን ፍልስጤማውያን መሰረታዊ ጠለባት ኣብ ምምላእ ከም ዝነጥፍ እዩ ዝግለጽ። እስራኤል ኣብ ወሰናስን ከተማ ደማስቆ ንዝርከብ ወተሃደራዊ መዓስከራት ሰራዊት ሶርያ ዒላማ ዝገበረ ናይ ሚሳይል መጥቃዕቲ ከም ዝፈጸመት መንግስቲ ሶርያ ከሲሱ። በቲ ሎሚ 8 ሚያዝያ ወጋሕታ ዝተፈጸመ መጥቃዕቲ ብውሕዱ ኣርባዕተ ኣባላት ሰራዊት መንግስቲ ከም ዝቖሰሉ ወግዓዊ ኣገልግሎት ዜና ሶርያ ማለት ሳና ንኣዘዝቲ ሰራዊት ሃገሩ ብምጥቃስ ኣቃሊሑ። ኣሃዱታት ምክልኻል ኣየር ሶርያ ንመብዛሕትኡ ካብቲ ሚሳይላት ዕላምኡ ከይወቕዐ ከም ዘበርዓኖ እቲ ኣገልግሎት ዜና ብተወሳኺ ሓቢሩ። እቲ መጥቃዕቲ ካብቲ ምስ ሊባኖስ ዘዳውብ ከባቢታት እስራኤልን ኣኽራን ጎላንን ከም እተኻየደ ወግዓዊት መደበር ቴሌቪዥን ሶርያ ገሊጻ። ብዛዕባ እዚ ተኻይዱ ዝበሃል ዘሎ መጥቃዕቲ ዛጊድ ብወገን እስራኤል ዝተዋህበ መግለጺ የለን። እስራኤል ንወተሃደራዊ ዕላማታት መንግስቲ ሶርያ ከምኡ እውን ኢራን ኣብ ሶርያ ደኲናቶ ትርከብ መዓስከራት ዕላማ ዝገበረ መጥቃዕታት ክትፍጽም ምጽናሓ ይፍለጥ። ኣሜሪካ፣ ቻይና ኣብ ባሕሪ ዶብ ቻይና ተካይዶ ዘላ ተኹታኽን ሓደገኛን ክትብል ዝገለጸቶ ወተሃደራዊ ምንቅስቓስ ንጸጥታን ሰላምን እቲ ዞባ ብኣሉታ ዝጸሉ ምዃኑ ብምጥቃስ ኮኒናቶ። ኣሜሪካ ነዚ ኩነኔ ዘውጽአት ሓይሊ ባሕሪ ቻይና ኣብቲ ልኡላዊ ግዝኣት ሃገሩ ምዃኑ ዝገልጾ ወሽመጥ ታይዋን ነፈርቲ ትስከም መርከብ ኲናት ዝተሳተፈቶ መጠነ ሰፊሕ ወተሃደራዊ ልምምድ ከም ዝጀመረ ኣብ ዝገለጸሉ እዩ። ብዘይካዚ ሓይሊ ባሕሪ ቻይና ኣብቲ ልኡላዊ ግዝኣቱ ምዃኑ ዝጠቕሶ ምስ ፊሊፒንስ ዘሰሓሕብ ክፋል ባሕሪ ዶብ ቻይና ዘካይዶ ወተሃደራዊ ምንቅስቓስ ኣሐይልዎ ከም ዘሎ እዩ ዝግለጽ። እዚ ከምዚ ኢሉ እንከሎ፣ ትማሊ 7 ሚያዝያ ኣሜሪካ ብወሽመጥ ታይዋን መራኽብ ኲናት ከም ዘሕለፈት ተሓቢሩ። እዚ ብሓይሊ ባሕሪ ኣሜሪካ ዝተወስደ ስጉምቲ ኣብቲ ተኣፋፊ ማያዊ ግዝኣት እተካይዶ ወተሃደራዊ ልምምድ ከተሐይሎ ምዃና ብእትገልጽ ዘላ ቻይና ተሪር ኩነኔ ገጢምዎ ኣሎ። ኣሜሪካ እቲ ወተሃደራዊ ምንቅስቓስ ኣካል ናይቲ ኣብቲ ከባቢ ዝካየድ ንቡር ናይ ኮለላ ንጥፈታት ምዃኑ ክትሕብር እንከላ፣ ቻይና ግና ካብ ምጥሓስ ልኡላውነታ ፈልያ ከም ዘይትሪኦ ገሊጻ ኣላ። ቻይና መራኽቢ ኲናት ናብ ወሽመጥ ሜክሲኮ ከተንቀሳቕስ ምዃና ትገልጽ ብምህላዋ፣ ምትፍናን ክልቲኦን ሃገራት ብኣሰካፊ ደረጃ ከይዓርግ ዘስግእ ምዃኑ ተንተንቲ ህሉው ኩነታት ይገልጹ ኣለዉ። ፕሬዚደንት ኢራን ሓሰን ሩሓኒ ንተግባራውነት ናይቲ ኣብ 2015 ዝተበጽሐ ኒውክለሳዊ ስምምዕ ኢራን ንምውሓስ ኣብዚ ሳልስቲ እዚ ዝተኻየደ ርክብ ሓድሽ ምዕራፍ ዝኸፈተ ምንባሩ ሓቢሩ። ፕሬዚደንት ሩሓኒ ትማሊ 7 ሚያዝያ ንካቢነ ሃገሩ ኣብ ዝሃቦ መግለጺ፣ ኣሜሪካ ኣብቲ ርክብ ንዝቐረበ ሕቶታት ብእወታ ምስ እትምልስ፣ ኣብ ዝሓጸረ ግዜ ኣብ ስምምዕ ክብጻሕ ከም ዝከኣል ኣሚቱ። ላዕለዎት ሰብ መዚ ኢራን ብ6 ሚያዝያ ምስ ወከልቲ ሓያላን ሃገራት ዓለም ኣብ ዘካየድዎ ርክብ፣ ኣሜሪካ ኣብ ልዕሊ ሃገሮም ኣጽኒዓቶ ዘላ እገዳታት ከተልዕሎ፣ ኢራን ድማ ኒውክለሳዊ መደባታ ከተቋርጾ ኣብ ዝብል ዛዕባታት ከም ተዘራረቡ እዩ ዝግለጽ። ፕሬዚደንት ኣሜሪካ ጆ ባይደን ሃገሩ ናብቲ ቅድሚ 5 ዓመታት ዝተበጽሐ ስምምዕ ንምምላስ ከም ዝሰርሕ እኳ እንተገለጸ፣ ኢራን ተግባራውነት እቲ ስምምዕ ከተረጋግጽ እዩ ክጽውዕ ጸኒሑ ዘሎ። ኢራን ብወገና ኣብ ልዕሊኣ ጸኒዑ ዘሎ እገዳታት ከይተላዕለ ኒውክለሳዊ መደባታ ከም ዘይተቋርጾ ገሊጻ እያ። በዚ ድማ ኣብ መንጎ ክልቲኦን ሃገራት ዘሎ መሰረታዊ ፍልልያት ንምጽባብ ዝካየድ ጻዕሪ ሓርጎጽጎጽ ክበዝሖ ከም ዝኽእል ተንተንቲ ይእምቱ። ኣብ ህንዲ ኣብ ዝሓለፈ 24 ሰዓታት ኣስታት 116,000 ሓድሽ መልከፍቲ ኮሮና ቫይረስ ከም ተመዝገበ ጸብጻባት ጥዕና እታ ሃገር ሓቢሮም። እዚ ሓድሽ ኣሃዝ ንጠቕላላ ቁጽሪ ናይቶም በቲ ቫይረስ ዝተለኽፉ ሰባት ናብ ኣስታት 13 ሚልዮን ክብ ኣቢልዎ ኣሎ። ብዘይካዚ ኣብ ህንዲ በቲ ቫይረስ ተለኺፎም ናይ ዝሞቱ ሰባት ቁጽሪ ናብ ኣስታት 167,000 ከም ዝዓረገ ተገሊጹ። ሓያሎ ከተማታት ህንዲ ነቲ ለበዳ ንምግታእ ሰዓታት እቶ እቶ ኣዊጀን ኣለዋ። ህንዲ ብመጠን መልከፍቲ ኮሮና ቫይረስ ንኣሜሪካን ብራዚልን ስዒባ ኣብ ሳልሳይ ደረጃ ተሰሪዓ ኣላ። ብደረጃ ዓለም ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ኣስታት 134 ሚልዮን፣ ናይ ዝሞቱ ኸኣ ልዕሊ 2.9 ሚልዮን በጺሑ ኣሎ። ናይ መወዳእታ ዜና። ቻይና ሓምሻይ መደበር መወንጨፊ ሮኬት ክትሃንጽ ከም ዝጀመረት ኣፍሊጣ። እዚ ብልዕሊ 20 ቢልዮን ዩዋን ባጤራ ቻይና ዝህነጽ ዘሎ ትካል ኣብ 2025 ክዛዘም ትጽቢት ከም ዝግበር ሰብ መዚ ማእከል ምርምር ጠፈር እታ ሃገር ኣሚቶም ኣለዉ። እዚ ሓድሽ መደበር ቻይና ኣብ ውሽጢ ዓመት 100 ጠፈራዊ ተልእኾታት ከተካይድ ከም ዘኽእላ እቶም ሰበ ስልጣን ብተወሳኺ ሓቢሮም። ኣብ ዝተፈላለየ ግዝኣታት ኣርባዕተ መደበራት መወንጨፊ ሮኬት ዘለዋ ቻይና ኣብ ዝሓለፈ ዓመት 39 ጠፈራዊ ተልእኾታት ከም ዘካየደት ጸብጻባት ይጠቕሱ። ኣብዚ ዓመት እዚ ብውሕዱ 40 ተመሳሰልቲ ተልእኾታት ከተካይድ መደብ ከም ዘለዋ እያ ቻይና እትገልጽ። ቻይና ኣብ ዝመጽእ 2 ዓመታት ናይ ገዛእ ርእሳ መደበር ጠፈር ክትድኩን ውጥን ከም ዘለዋ ኣቐዲማ ምሕባራ ይዝከር። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ ዘመስግን። ምስ ዝተረፉ መደባት ኤር ቲቪ ሓድገኩም ብወገነይ። ሰላም።